ሰላም ዝኸበርኩም ተዓዘብትና፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። ምሳኹም ዝጸንሕ ናትናኤል ዘሚካኤል እየ። ብተበግሶ ወለዲ ግራስሩት ህጻናት ከተማታት መንደፈራ፣ ዓዲ ዃላን ኣብ ከተማ ዓዲ ዃላ ንምልውዋጥ ተመክሮ ዝዓለመ ምሕዝነታዊ ግጥም ተኻይዱ። ብተበግሶ ወለዲ ግራስሩት ህጻናት ከተማታት መንደፈራን ዓዲ ዃላን ኣብ ከተማ ዓዲ ዃላ ብንምልውዋጥ ተመክሮ ዝዓለመ ምሕዝነታዊ ግጥም ተኻይዱ እዩ። ብልዑል ደገፍ ወለድን ኮሚሽን ባህልን ስፖርትን ዞባ ደቡብን ግዱሳት ውልቀ ትካላት እንዳተደገፈት ኣብ ክሊ ዕድመ 8 9 ዝጥርነፉ 25 ህጻናት ሓቒፋ ትርከብ ግራስሩት መንደፈራ ኣቐዲማ ናብ ድባርዋ ብምኻድ ምሕዝነታዊ ግጥም ኣካይዳ ከም ዝነበረት ዝፍለጥ ኮይኑ፣ ከም መቐጸልቱ ድማ ናብ ዓዲ ዃላ ብምጋሽ ምስ ጋንታ ግራስሩት ዓዲ ዃላ ምሕዝነታዊ ግጥም ኣካይዳ። ኣብቲ ዝተኻየደ ግጥም ብዕድመ ዘይመጣጠኑ ህጻናት እኳ እንተተጻወቱ፣ ብብቕዓትን ቴክኒካዊ ክእለትን ጸብለል ዝበሉ ህጻናት መንደፈራ በቶም ብዕድመን ኣካላዊ ብቕዓት ዝበልጽዎም ህጻናት ዓዲ ዃላ 3 ብ1 ተሳዒሮም። ሓላፊ ባህልን ስፖርትን ዞባ ዓዲ ዃላ መንእሰይ ፊሊሞን ገብረየሱስ ኣብቲ ኣጋጣሚ ኣብ ዘስምዖ ቃል፣ ብወገን ከተማ መንደፈራ ተበጊሱ ዘሎ ሓያል ውዳበ ናይ ስድራ ቤታት ህጻናት ግራስሩት ኣብ ባይታ ዝርእዮ ዘሎ ብቕዓት ዝነኣድን ክተባባዕ ዘለዎን ምዃኑ ብምግላጽ፣ ኣብ ካልኦት ስድራ ቤታት እውን ቅዱስ ቅንኢ ብምንቅስቓስ ንዕቤት ስፖርት ህጻናት ክጠቅም ከም ዝኽእል ኣረዲኡ። ካብ ወከልቲ ወለዲ ተጻወትቲ ግራስሩት መንደፈራ ኣቶ ተስፎም በራኺ ኣብ ዝሃቦ ርእይቶ፣ እቶም ብተበግሶ ስድራ ቤቶም ዝስልጥኑ ዘለዉ ህጻናት ብዝወስድዎ ዘለዉ ስልጠና ርእሰ ተኣማንነትን ቴክኒካዊ ክእለትን ብምጥራይ ጽቡቕ ዕቤት የርእዩ ስለ ዘለዉ፣ ንምድጋፎምን ንምትብባዖምን ጎድኒ ጎድኒ'ቲ ስድራ ቤታቶም ዝገብርዎ ሓገዛት ምድግጋፍ መንግስቲ ከይፍለዮም ኣዘኻኺሩ። ካብ 19 ክሳብ 26 ለካቲት 2023 ኣብ ዙር ሩዋንዳ ዝተሳተፈት ሃገራዊት ጋንታ ቅድድም ብሽክለታ ኤርትራ ኣተባባዒ ዓወት ሒዛ ናብ ሃገራ ሰሉስ 28 ለካቲት ኣብ ሰዓታት ቀትሪ ተመሊሳ። ካብ 19 ክሳብ 26 ለካቲት 2023 ኣብ ዙር ሩዋንዳ ዝተሳተፈት ሃገራዊት ጋንታ ብሽክለታ ኤርትራ ኣተባባዒ ዓወት ሒዛ ናብ ሃገራ ሰሉስ 28 ለካቲት ኣብ ሰዓታት ቀትሪ ተመሊሳ። ሃገራዊት ጋንታ ብሽክለታ ኤርትራ ብመንገዲ ተቐዳዳማይ ኣኽሊሉ ኣረፋይነ ኣቢላ ኣብ ናይ ዓቐብ ካልኣይ ተርታ ክትሕዝ ከላ፣ ብተወሳኺ ኣኽሊሉ ኣብ ሳልሳይ መድረኽ ማልያ ብሉጽ ተጻዋታይ ዙር ሩዋንዳ ክሽለም ክኢሉ እዩ። ኣብዚ ውድድር ሓለቓ ጋንታ ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ንሃገራዊት ጋንታ ኤርትራ መሪሑ ዘርኣዮ ሓያል ተወዳዳርነት ካብ ብዙሓት ኣፍቀርቲ ስፖርት ናእዳ ኣትሪፉ። ብሓፈሻ ኤርትራውያን ተቐዳደምቲ መምስ ጋንቶም ብምዃን ሄኖክ ሙሉብርሃን ተዓዋቲ ዙር ሩዋንዳ 2023 ክኸውን ከሎ፣ ከም መትከል እዮብ፣ ዳዊት የማነ፣ ናሆም ዘርኣይ ከኣ ኣንጸባራቒ ዓወት ብምምዝጋብ መዛረቢ ማዕከናት ዜና ዓለም ክኾኑ ክኢሎም እዮም። ኤርትራ ከኣ ኣብ ዙር ሩዋንዳ ብUCI ንዝወሃብ ነጥቢ ክትከስበሉ ክኢላ። ሃገራዊት ጋንታ ብሽክለታ ኤርትራ ኣብ ሃገራ ኣብ ዝተመልሰትሉ ኣባላት ፈጻሚት ኮሚተ ሃገራዊ ፈደሬሽን ብሽክለታ ኤርትራ ኣብ መዕርፎ ነፈርቲ ኣስመራ ተረኺቦም ሕቋፍ ዕምበባ ብምብርካት ድሙቕ ኣቃብላ ገይሮምላ። ሃገራዊት ጋንታ ኤርትራ ብተቐዳደምቲ ዳንኤል ተኽለሃይማኖት፣ ኣኽሊሉ ኣረፋይነ፣ ሃገር ዓንደማርያም፣ ዩኤል ሃብተኣብ፣ ዓወት ኣማን ተወኪላ ብኣሰልጣኒ ሙሴ ኣስሄል ተመሪሓ ውድድራ ምስልሳላ ህዝባዊ ርክባት ሃገራዊ ፈደሬሽን ቅድድም ብሽክለታ ኤርትራ ተኽሊት ኢሳቅ ሳንዲያጎ ኣብ ጽሑፉ ገሊጹ። ክቡራት ተዓዘብትና፣ ንሎሚ ሒዝናልኩም ዘቕረብና ዕለታዊ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባት ድማ ንገድፈኩም። ብወገነይ ሰላም።